ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና። ንኽትከታተልና ድማ ንዕድም። ብኻሊእ ዜናና ድማ ዓወት ኣማን ምስ ሓዳሽ ክለቡ ቀዳማይ ዓወት ተጎናፂፉ። ዓወት ኣማን ካልኣይ ተርታ ሒዙ ፖድዮም ዘየወ ኮይኑ ሓዳሽ ኣባል ቻይናዊት ኮንቲነንታል ጋንታ ዓወት ኣማን ሎሚ ወጋሕታ ንሓምሻይ ግዚኡ ዝተኻየደ ውድድር ካልኣይ ደረጃ ሒዙ ብምዛመ ፖድዮም ደይቡ። እንኳዕ ሓጎሰካ ዓወት ኣማን። ብኻሊእ ዜናና ድማ ሩስያ ብመንገዲ ሰላም ብምሕሳብ ኩናት ክተናውሕ ትህቅነላ ክብል ፕሬዚደንት ዩክሬን ወቒሱ። ቮሎዲሚር ዘለንስኪ ኣብ ርእሲ ከተማ ኬቭ ምስ ዋና ጸሓፊ ወታደራዊ ኪዳን ሰሜን ኣትላንቲክ ኔቶ ማርኮ ሩት ድሕሪ ምርኻቡ ዝሃቦ ጋዜጣዊ መግለጺ ሃገሩ ምስ ዓንቀጽ 5 ናይቲ ኺዳን ዘዳርቕ ጸጥታዊ ውሕስነት ንኽትረክብ ተማሓጺኑ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብወገኑ ፕሬዚደንት ቭላድሚር ፑቲን ምስ ዘለንስኪ ክራኸብ ድልው እኳ እንተዘይኮነ ንዋዕላ ዝምጥን ኣጀንዳ ከም ዘየዳለወ ኣሚቱ ኣሎ። ብኻሊእ ዜናና ድማ ፋብሪካ ጸባ ዒላ በርዕድ ንልዕሊ ፍርቂ ክፍለ ዘመን ጸንሐ ብስራሕ የመንጉድ ኣሎ። ፕሮጀክት ሕርሻ ዒና በርዕድ ካብ ኣስመራ ንሰሜናዊ ምዕራብ 68 ኪሎ ሜትር ርሒቑ ዝርከብ ኮይኑ ኣብዚ እዋን እዚ ብኣወዳድባ ኮርፖሬሽን ዝራእትን ጥሪትን ኤርትራ ዝመሓደር ኮይኑ ኣብ ኤርትራ ካብ ዘለዎ ፕሮጀክት ሕርሻ ሓደ እዩ። ኣብ ሕርሻ ዒላ ገደር እውን 5,000 ተኽሊ ገረብ ኣራንሺ ይርከብ። ብኻሊእ ዜናና ድማ ቤት ትምህርቲ ቋንቋ ዓረብ ኣዳራሽ ምምሕዳር ዞባ ማእኸል ንሻሙናይ ግዜ ተምሃሮኦም መሪቑ። ኣብ መፋርቕ 2020 ብውሽጣዊ ዓሚቕ ብቕዓቱ ክሪከለም ዝጀመረ ቤት ትምህርቲ ቋንቋ ዓረብ ንሻሙናይ ግዜኡ ዝተፈላለዩ ትካላት መንግስቲ ዝመፁ ሰራሕተኛታት መንግስቲ ብ22 ነሓሰ ኣብ ኣዳራሽ ምምሕዳር ዞባ ማእኸል ንተምሃሮ ብምዕሩግ ኣገባብ መሪቑ። ኣብቲ ኣጋጣሚ ዳይሬክተር ቤት ትምህርቲ ቋንቋ ዓረብ መምህር ኣሕመድ ዑመር ሼኽ ኣብ ዘስምዖ ቃል ቋንቋ ዓረብ ንሃገራውን ህጉራውን ቋንቋ ኮይኑ ንቋንቋ ግዕዝ ድማ ቀረባ ብምዃኑ ዋናታቱ ኢና ድሕሪ ምባል ቋንቋ ዓረብ ምስ ዋናን ጎረቤትናን ለዘራኸበና ገዳስን ዓብዪ ብምዃኑ ኩሉ ኤርትራዊ ዜጋ ክመሃር ድሕሪ ምጽዋዕ ኣብዛ ቤት ትምህርቲ ዝወሃብ ስልጠና ምስ ባህልን ልምድን ሕብረተሰብ ኤርትራ ዝሳነ ከሪከለም ዝተዳለወ እዩ። ብኻሊእ ዜናና ድማ ኣብ ኬንያ ምስቲ ሰዓውቲ ብጾም ህይወቶም ክሓልፉ ዝደፍእ ሃይማኖት ምትእሳር ክህልዎ ይኽእል እዩ ዝተባሃለ ሓደሽቲ መቓብራት ተረኺቡ። ሰብ መዝቲ ሃገር ከም ዝሓበርዎ ዛጊድ 9 ሓደሽቲ ሬሳታት ተዃዒቱ ወፂኡ ኣሎ። ኣብ 2023 ሓደ ቮሽኮላ ዝተባሃለ ዱር ልዕሊ 400 ሬሳታት ተረኺቡ ምንባሩ ይዝከር። ነቶም ግዳያት ክሞተ ተባብዒ ዝተባሃለ ፓስተር ናይቲ ጉጅለ ምዃኑ ዝገልጽ ፖል ኣብ ዝሓለፈ ዓመት ኣብ ቀይዲ ምእታዎም ይፍለጥ። እቲ ገበን ከም ዘይፈጸመ ዝምግድ ውልቀ ሰብ ንሰዓውቱ ምብላዕን ተቋሪፆም ቀልጢፎም ናብ ገነት ከኣትዉ ሰዊኹ ተባሂሉ ዝኽሰስ። ብኻሊእ ዜናና ድማ ኣብ መንጎ ኤርትራን ኣሜሪካን ዝካየድ ዘሎ ርክብን ጽምዶን ብጽቡቕ ኩነታት ይቕጽል ከም ዘሎ ተገሊጹ። ሓላፊ ፖለቲካውን ዲፕሎማስያውን ጉዳያት ኣብ ኤምባሲ ኤርትራ ኣብ ዋሽንግተን ዲሲ ዳዊት ሃይለ ሎሚ 22 ነሓሰ 2025 ኣብ ዋይት ሃውስ ምስ ዳይሬክተር ሃገራዊ ድሕነት ኣብ ክፍሊ ጠረጴዛ ኣፍሪቃ ኣብ ሃገራዊ ሽርክነት ዝተመርኮሰ ስጡም ዲፕሎማስያዊ ዝምድና ንምምሕያሽ ኣብ ጽላት ንግዲ ዘተኮረ ስጡምን ካንሃባን ዝተመርኮሰ ሓያል ዝምድና ንምምህናፅ ተስማዕሚዖም። ኤርትራን ኣሜሪካን ኣብ ዲፕሎማስያዊ ሽርክነት ዝምድናታት ሓቢረን ዝሰርሓሉ መንገድታት ይዛተያሉ ከም ዘለዋን ጽቡቕ ኩነታት ድማ ይቕጽል ኣሎ ክብል ብጻይ ዳዊት ሃይለ ኤክስ ሓቢሩ። ፕሬዚደንት ትራምፕ ከፊትና ዘሎ ጽቡቕ ዕድል ምስ ጉጅለ ትራምፕን ጸለውቲ ኣሜሪካውያን ዓሚቕ ምሕዝነት ብምምስራት ንርክብ ኤርትራን ኣሜሪካን ናብ ስትራቴጂካዊ ሽርክነት ክነማዕውሎ ይግባእ ክብል ድማ ገሊጹ። ብጻይ ዳዊት ብሉፅ ስራሕ ዝሰርሕ ዘሎ ኮይኑ ንዝሰርሖ ዘሎ ስራሕ ጥራሕ ዘይኮነስ ኣብ ብዙሕ ጉዳያት ኣብነታዊ ብምዃን ስለ ዝሰርሐ ድማ ክተባባዕ ይግባእ። ኣሜሪካ ንልዕሊ 55 ሚልዮን ወነንቲ ቪዛ ኣሜሪካ ናብቲ ሃገር ንምእታው ወይ ንምጽናሕ ዝሕግዝ ሕጊ ኣፍሪሶም እንተኾይኖም ንምፍላጥ ምዝገባታት ትምርምር ኣላ። ቪዛ ኣሜሪካ ዘለዎም ሰባት ቀጻሊ ምርመራ ክግበረሎም ምዃኑ ወሃቡ ቃል ሚኒስትር ጉዳያት ወጻኢ ኣሜሪካ ሓቢሩ። ንገደብ ኣብቲ ሃገር ትጸንሕሉ ግዜ ምንዋሕ ገበን ድሕነት ህዝቢ ዘስግእ ዝኾነ ይኹን ግብረ ሽበራዊ ንጥፈታት ወይ ድማ ንሓደ ግብረ ሽበራዊ ጉጅለ ምሕጋዝ ዝኣመሰሉ ምልክታት እንተዳ ተረኣዩ እቲ ቪዛ ክስረዝ ምዃኑ ሓደ በዓል ስልጣን ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኣብ ካልኣይ ዕብረ ስልጣኑ ንኢሚግሬሽን ሓደ ካብ ቀንዲ ቀዳምነት ገይርዎ እዩ። እዚ ድማ ጅምላዊ ምስጓግ ምእጋድ መገሻ ንገለ ሃገራት ከምኡ እውን ኣስታት 6,000 ናይ ተምሃሮ ቪዛ ምልጋዝ ዘጠቓለለ እዩ። ከም ኣካል ናይ ዝሰፍሕ ገምጋም ኣብ ኣሜሪካ ክመሃሩ ወይ ክወጽሑ ዝደልዩ ሰባት ኣብ ማሕበራዊ መራኸብታት ዘካይድዎ ንጥፈታት እውን ክምርመር እዩ። ሰበስልጣን ኣብ ልዕሊ ህዝቢ ባህሊ መንግስቲ ትካላት ወይ መሰረታዊ መትከላት ኣሜሪካ ዝኾነ ይኹን ምልክት ጽልእ እንተሃልዩ ድማ ክፍትሽ ከም ዝኾኑ ተገሊጹ ኣሎ። ሰራሕተኛታት ሚኒስትሪ ጉዳያት ወጻኢ ንዝተወደቡ ናይ ወጻኢ ኣሸበርትን ንሃገራዊ ድሕነት ዘስግኡ ካልኦትን ወይ ድማ ብሰንኪ ጸረ ሰሜናውነት ንሰባት ዘሽግሩ ወይ ዝጎድኡ እንተኾኑ
ኮይኖም ክከታተሉ ድማ ተነጊርዎም ኣሎ ወሃቡ ቃል ኣገልግሎት ዜግነት ኢሚግሬሽን ሕቡራት መንግስታት ኣሜሪካ ዝሃቡ ሓበሬታታት ነቶም ነዚ ሃገር ዝጸልኡን ጸረ ኣሜሪካዊ ሓተት ዝዝርግሑን ክውዕል የብሉን ድማ ክብል ገሊጹ ኣገልግሎት ኢሚግሬሽን ጸረ ኣሜሪካዊ ኣረኣያታት ኣብ ዘውግድ ፖሊስታት ኣትኩሩ ድማ ክሰርሕ ምዃኑ ሓቢሩ እዚ ዳሕረዋይ ምልክታ ሚኒስትር ጉዳያት ወጻኢ ማርኮ ሮቢዮ ኣሜሪካ ንመራሕቲ ናይ ጽዕነት መኻይን ናይ ሰራሕተኛታት ቪዛ ንምሃብ ንእለቱ ደው ክተብሎም ምዃና ድሕሪ ምግላጽ እዩ ኣብ ጽርግያታት ኣሜሪካ ዓበይቲ ናይ ጽዕነት መኻይን ዝዝውሩ ወጻኢያን መራሕቲ መኻይን እናወሰኸ ብምምጽኡ ንህይወት ኣሜሪካውያን ኣብ ሓደጋ ዘውድቕን ንስራሕ ኣሜሪካውያን መራሕቲ መኻይን ይጎድእ ኣሎ ክብል ሮቢዮ ኤክስ ጽሒፉ ትራምፕ ጥሪ ፕሬዚደንት ካብ ዝኸውን ድሓር ኣብ ቀጽሪ ዩኒቨርሲታት ኣሜሪካ እስራኤል ነቲ ኣሜሪካ ትድግፎ ኩናት ቃዛ ብኸመይ ትመርሐላ ዝብል ተቃውሞ ተሳትዮም ብዝብል ወጻእተኛታት ተምሃሮ ድማ ተኣሲሮም ኣለዉ ቅድሚ ሒደት ሰሙናት ኣሜሪካ ካብ ማላውን ዚምባብዌን ዝመጹ ዜጋታት ንበጻሕቲ ናይ ንግዳዊ ቪዛ $15,000 ተቐማጢ ገንዘብ ክትሕዙ ከም ዘለዎም ድማ ገሊጻ ነይራ ትራምፕ ካብ 12 ሃገራት ዝመጹ ወጻእተኛታት ናብ ኣሜሪካ ከይመጹ እውን ኣጊዱ ካልኦት 7 ድማ ብኽፋል ገደብ ኣቐሚጡ ኣብ ግንቦት ምምሕዳር ትራምፕ ሕጋዊ ደረጃ ናይቶም ኣሜሪካ ዝነብሩ ልዕሊ 500,000 ስደተኛታት ንግዚኡ ክስረዝ ድማ ተፈቒዱሉ መሰሊ ልደት ዜግነት ኣብ ኣሜሪካ ምውላድ ካብ ተቕርቦ ከብቃዕ ከይተረፈ ድማ ቃል ኣትዩ ኣሎ بخالي زيننا دما بريدن قبض أبسط تقيب بحر نمزرب ناو سعود عرب وقعو مبصح بحمس كم زكاية زفلت كوينو بريدن قبض عبد الفتاح السيسي سوراس عراس نقسنا سعود عرب محمد بن سلمان كم صرخو عخنا زينا قبض زقلات أخوينا إثيوبيا ناو قيب بحر نعسو انتقورة زلا فتنتات مستزرارو لوتن مع خنا زينا قبض قليسان تم راح تم حيال كل تاو قدياتن مايات قيب بحر نمزراق زقبر زلا فتنتات سعود عرب لا يحجز تقبر مخوانا أودو عسوين باصعن وتدراو معسكر كسرح دليتكم زلوا بمقلات نغيب بحر مزراق زقبر فتنات دما أدلاي حاجات تقبر مخانا دما أبسمع 5 صحنتن مع خنا زينا جالسان بخالي زينا دما نيجيريا مسايبر جبنات تأثر 50 شاينا نزركم وصاتنيا سوقوا سمزت عرب لشونا 5 غلطوا يتم لعلميت زخون وصاتنياታት بسايبراو شبر انترنت متفقان جبنኛات ኮይኖም ዝሰርخው እዮም ኣብ ዝሓለፈ ዓረው ከተማ ሌጎስ ኣብ ዝተኻየደ ስርሒት ልዕልሚት 92 ወጻእተኛታት ኣብ ቀይዲ ምእታዎም ይፍለጥ زخوركم من زخوركم تخاطرتنا نساعد زحرنا يوم حصرتن اواناون زولنايام زيناتات نتم كتكاتلوم صناحوي مسل نيروم ابز قتلوا بخالت حبايتا خصاب نراخب سلامنا تمننا ببذلهم سلام نعاخم يكون سلام